ሕራይ ክቡራት ተኸታተልትና ቃዛ ሾው፣ ሎሚ ድማ ከምቲ ልሙድ ንዓኹም መዘናግዕን ይምህር እዩ ዝበልናዮ ዕላላት ሒዝናልኩም መፂና ኣለና። ናይ ሎሚ ጋሻይ ድማ እዚ ክቡር ኣርቲስት ዓብዪ ሓውና፣ ብዕድመ ይኹን ብተመክሮ ካባና ዝዓቢ ማለት እዩ፣ ፍጹም ኣሕፈሮም ወዲ ኣሕፈሮም። ብሓንሳብ ንተወሰነ ግዜ ብሓንሳብ ክንጸንሕ ኢና። ምሳና ክትጸንሑ ድማ በዚ ኣጋጣሚ እዚ ንጋብዘኩም ክቡራት ተኸታተልትና። ኣብዚ መደብ እዚ ዘለኩም ርእይቶ ይኹን ሓሳብ ይኹን ኣብ ኮመንት ስደዱልና። ጸገም ዝበሃል የብሉን። ከከም ኣመጻጽኡ ክንእትዎ ኢና። ቅድሚ ሕጂ ዝሰደድኩምለይ ዕላላት እውን በጺሐኒ ኣሎ። ከከም መደቡ ከቕርቦ እየ በብግዜኡ ማለት እዩ። ሕራይ ብቐጥታ ናብ ዕላልና ክንኣቱ። ወዲ ኣሕፌ። ሓባ። ሰላም ዛር። ሰላም ዛር። ከመይ እሞ? ሰላም፣ ሰላም። ኩሉ ኮይስ? ኣማን። ደራፋይ ጌርካ እናውዒልካ እንታይ ደርፋ? መዓንቱ፣ እወ፣ እስከ ክንፍትኖ ኸኣ እንታይ ኢላ? ቬና ይበለሎ እሞ ክንደርፍ እንደርፍ። ጽቡቕ ውዒልካ፣ ብሓቂ ጽቡቕ ኢኻ ኣለካ። ጽቡቕ ነይሩ ግን እወ። ባንድ እንድያ እሞ ጎዲላ። ተመላሊእኻ እዩ። ኣብዚ ኸማን ንሕና ኮይንና ኢና እዚ ከመይ ጌርካ ርከብ? ሕራይ ክቡራት ተኸታተልትና፣ እዚ ትሪእዎ ዘለኹም ኩላትኩም ትፈልጥዎ ኢኹም። ቅድመይን ድሕረይን ማለት እዩ። ፍጹም ኣሕፈሮም ወዲ ኣሕፈሮም ዝበሃል ኣርቲስት እዩ። እዛ ሓፍትና ኸኣ ፍርቱና መድሃኔ ትበሃል። ባህላዊ ክዳን ጌራ ኣብዚ ቡን ጋቢዛትና ኣላ። ከምዚ ሕጂ ዝበልካዮ፣ ቅድሚ ሕጂ ኣብ ክልተ ኮሜዲ ተራኺብና ነርና፣ ኣብ ናተይን ናትካን። ድሕሪኡ ግን ብዙሕ ተስፉ ጽቡቕ እዩ፣ ዘሕኪ ጥዑም ሕክያታት ኣለዎ። ብዙሓት ሰዓብቲ ኣለዎ፣ ገለ ገለ ክበሃል እየ ዝሰምዕ። ሕጂ ሎም መዓልቲ ኣነ እኮ ሓቂ ዘረባ ክነግረካ፣ ሕክያ ብዙሕ ኣይክእልን እየ። ኣብ ገለ ከምዚ ገለ ገለ ተዘይኮይኑ ብዙሕ፣ እንደይ ሓፋር ድየ ዋላ ገለ ኣይርድአንን እዩ። ኤኒወይ ግን ሎም መዓልቲ ናትካ ሕክያ ክቋደስ ደስ ኢሉኒ ኣሎ። ጸገም የለን ወዲ ኣሕፈሮም ዓርከይ። እንተኾነ ንስኻ ኢኻ መምህር ናይ ሕክያ፣ ተለይ ኮይኑ ኸኣ ናይ ቡን ግብጃ እዩ ሎም መዓልቲ ናባኻ። በቃ፣ ቴንክ ዩ፣ በቃ፣ ናባኻ እዩ፣ ችግር የለን። ናባኻ እዩ። ካልእ ግዜ ኸኣ ደሓን ዕስብ ኣቢልና ንድሕሪ ንመጽእ። ኣረ፣ ከምዚ ከማኻ ሓደ ሰብኣይ ነይሮም ናይ ፕሮቶኮል። ርኢኻዮም ኣለኻ፣ ዘና ሰብኡት ምሽ ኣሎ ከምዚ ጻዕዳ ክዳውንቲ ገለ ገለ ዝኽደኑ። እሺ። ሕጂ ከምኡ ተኸዲኖም ኣብ ሓደ ቤት መግቢ ኣትዉ። ሕጂ ኣብቲ ቤት መግቢ ኣጣቒዖም ይእዝዙ። እስከ እዚ ግን ኣምጽለይ እዛ ጓለይ ገለ ኢሎም ማለት፣ እታ ጓል ከይዳ ኣምጺኣትሎም። ኣዎ። ሕጂ ርኢ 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 ኣቢሎም፣ ንዕስከ እንታይ እዩ እዚ እንጀራ ዓይኒ ደይብሉ ክብልዋ ኣለውስ፣ ዓይኒ ተገበርናሉ ኸኣ ኦክያለ ደይብሉ ትብሉና። ሰብኣይ ከ ፐርፌክት ክሊር። ንግሆ ተሲእካ መዓልትኻ ብጠሊ ዘለዎ ቆርበትካ ብዘሐድስ ተፈጥሮኣዊ ምኡዝ ሽታን ጀምሮ። ኣብ ስራሕ ውዒልካ ምስ እትመጽእ፣ ከምኡውን ኣብ ገዛ ዝኾነ ክትሰርሓ ምስ እትውዕላ፣ ንኢድኩምን ንነብስኹምን ዝኸውን ቆርበትካ ልሙጽን ጥዑይን ዝገብር፣ ካብ ሕማማት ዝከላኸል፣ ብሉጻት ተዋጽኦታት ዝሓዘ ፐርፌክት ክሊር 100 ካብ 100 ጽሩይ ተፈጥሮኣዊ ጠስሚ ሽያን ዘይቲ ኣርጋንን ምስ ካልኦት ብሉጽ ነገራት ዝተሰርሐ ፐርፌክት ክሊር ሃንድ ኤንድ ቦዲ ሎሽን ከም ዘሎ ትፈልጡ ዶ? ነዚ ፍርያት ኣብ ጥቓኹም ዝርከብ ኣፍሮ ሾፕን ትካላት ጂቲ ወርልድን ኣለኩም። ኣፌ ኸኣ፣ ኣፌ እዚ ምሳና ነዊሕ ድኸደ ጀምዓና እዩ። ኩሉ ግዜ ንጎ ንጎ እዩ ዝሰቲ። ከምዚ ቀትሪ ገለ እዩ ዝሰቲ ኣፌ። ኣነ ኸኣ ቀትሪ መስተ ኣይፈትዋን እየ። ካብ ዘማን ኣሽተይ ደቂ ሹቕ ኸኣ። ከምዚ ኸማይ። እወ፣ ለይቲ ክስተ ኣለዎ እምበር ቀትርስ ዋላ እቲ እንዳሰተና ገለስ ቀትሪ ብዙሕ ኣይነበርኩን። ዓንጃል እዩ ዝገብረካ። እወ፣ ሕጂ ንሱ ግን ብንጉ እዩ ዝጅምር። ሕጂ ካብ ኣሃዱ ይኸይድ መጽእ ስለ ዝነበረ ቁሩብ ረሲዐዮ ነይረ እቲ ባህሪ ናቱ። ኦኬ። ሕጂ ከባቢ ሰዓት 10 ገለ ናይ ንጎስ ትስእ ምስ በልኩስ ኣብቲ ኣፍ ደጌና ጸኒሑስ፣ ይእታ፣ እዚ ኩሉ ካብ ጒራ ጀይብናስ ሽዋያ ከማን ኣይትቕበለናን። ጒራ ምሽ ኲናት እዩ ብጥልያን። ከምኡ እዩ ዘረባ እታ ወዲ ሕጂ። ካብ ጒራ ጀይብናስ ኣይትቕበለናን ገለ ኢሉንስ፣ እንታይ እሞ ክቕበለካ እየ ገለ። ተመልዕሰና ሓባ ሓባ። ዋ፣ ብንግኡ እንታይ ንጎ ደኣ? ኦራዴሽን ድዩ ኮይኑ? መሳቶይስ እባ ምሽ ሕጂ መሳቱኻስ ኣብ ከምዚ ደረጃ በጺሖም፣ ኣብ ከምዚ ገለ ይብሉና እዮም እቶም ዓበይቲ። መሳቶይስ እባ ሕጂ በቦትልን ፈረቓን መልዒሶም ኣለዉ። ሕሰብ እሞ፣ ኣብ ካልእ ደረጃ በፂሖም ኣለዉ፣ ገለ እናተፀባበቑ ከለኻስ፣ ሓደ ዋንጫን ገለ መለን ገለ ምሲ በቃ ከይዶም ሰለስተ ዋንጫ በፂሖም ኣለዉ፣ ገለ እዩ ዝብል ዘሎ እዚ። እንታይ? ካብዞም ዝበሉ ደቂ ሹቕ እንዲ። ከምኡ ከዓ ሓደ ግዜ ኣብዚ ረኺበ ነይረ ብቐዳማይ። ኣብዚ መደብ ደለኩም ርእይቶ ሕቶ ገለ ኢለ ኣድራሻይ ምስ ሃብኩ፣ ሓደ ወዲ ገዛውትና እዩ፣ ግን ቆልዓ እዩ፣ ንእሽተይ ኣይፈለጥክዎን ብዙሕ። ደዊልለይ። መጀመርታ ኣይተቐበልክዎን፣ ካልኣይ ግዜ ምስ ደወለ ሽዑ፣ "ሃሎ፣ መን ኢኻ?" በሎስ። "ተማ ኣስሊ፣ ተማ ኣስሊ፣ ተማ ኣስሊ።" ተመስገን ኣስሊ ማለት እኮ እያ። ዘረብኡ ወላ ሓንቲ እያ ትሕዞ። "ከመይ ከ ደሓን ዶ ተሜ? ሰላም ድዩ?" በለኹስ። "ሰላም ድዩ? ከመይ ከ ተሜ?" ገለ ገለ በለኹስ። "ኣያ ጽቡቅ ጌርካ ደይ ትስልመና፣ ኣይገጠምካናን ዲኻ?" "ኣይገጠምኩኻን፣ ኣይፈለጥኩኻን። መን ኢኻ?" "ያ ክንደይ የርቐካ እዩ ወደይ። ኣይሰፍሰፍካዮን ዲኻ ኮንካ እቲ ናምበርና?" ሴፍ እኮ እዩ፣ ሴፍ ጌርካዮ ደይ። ኣነ ኸዓ ከም ናቱ ኣይሰፍሰፍክዎን እያ ክብል ኣለኹ። "እንታ ብኸመይ ደኣ ናትካ ሽም፣ ናትካ ናምበር ተሰይፉ?" እብለኒ። "ሽመይ መጺካ?" ተበልኮስ፣ "ማራ ምስ ሳጓኻ ከማን። ሕጂ ኣታ ኣይሃብኩኻን ኣነ። እሞ ተሜ፣ ተሜ" እብሎ ኣለኹስ፣ "ኣታ ኸልየን ዶ ኮንፌ ኸኣስ ክትደፍር ተፉ ዳይሬክተር ኢልካ ትኸትቦ? ኣብ ምንታይ ድርእይዎ? እዚ ትርኮል ምሽ ኸይዲ?" ኦኬ። ኣብ ድኾን ደወልካ ሕጂ ተረዲኣትና። ኣነ ኸኣኒ ትርኮል መጺካ ኸይክ፣ እንታይ ማለት እዩ ትርኮል ኢልንስ፣ ሕጂ ከምኣ፣ እቲ መጀመርታ ድመዝገበኒ ተስፉ ዳይሬክተር ኢሉ ድሕሪ መዝጊብኒ ከማ እያ ትኸይድ። ብኸምኡ መጺካ ኣሎ ማለት እዩ። ገለ መለ ብሎ። "ባ፣ እዚኣ ደኣ ትርኮል ደይኮነትን? ትሩ ተንኮል ደይብልዋ? ንዓና ኸልያ ናትካ ትኸትፍ።" ቀደም እኮ ሕጂ ነይሩ እዩ፣ ከምዚ ናይ ደቂ ሹቕ ዘረባ ዝበሃል ነይሩ እዩ። ኣታ ንሕጂ እኮ ተጠዋዊ እንዲ፣ ወላ ሓንቲ ኢኻ ደይትሰምዕ። ዘላ ንስኻ እውን ንባዕልኻ ምስምዑ እውን ተመክሮ ስለ ዘለካ እኮ ኣብ እዚኣ ደኣ ትርኮል ደይኮነት፣ ትሩ ተንኮል እምበር እዚኣ ናትካ ከቲባ ናተይ። ካብ ሕጂ በል ሰይፍ፣ ክትዛረብ እንታይ ኢሉ መሲልካ? እወ፣ ትርኮል እዩ ድበሃል። ከምኡ እዩ በቃ። ድሕሪ መዝጊብካ ሰብ ሓንሳብ ብኡ እዩ ዝኸይድ። ኢለስ፣ እንታይ ደኣ ናትና ደይጀበ? ኣይመዝገቡኻን ይኾኑ፣ ገለ ብሎ። ሕጂ እቲ ኸላም ዶ ክንሽቦ በለኒ። ናጽፎ እቲ ኸላም፣ እቲ ዘረባ። ክንሽቦ፣ ክንሽቦ ዝዓርከይ፣ ክሓጽበለይ ደልየ። ክንሽቦ ዶ እቲ ኸላም? ኢልስ ክንሽቦ፣ ክንሽቦ ዝዓርከይ ይብለ ኣለኹስ። ክንቀላለግ ደልየ ኣለኹ፣ ብዛዕባ ሽቁልካ ክንክልም፣ ክንቀላለግ፣ ክንራኸብ። ኦይ፣ ኮይስ፣ ንቀላለግ ተሜ ሓወይ፣ ተሜ ዲኻ ኢልካ? እወ፣ ተማ ኣስሊ ግበሮ እንዶ፣ እንታይ ኢኻ ወደይ ከም ዘመድና ብሽምና ትጽውዓና? ተማ ኣስሊ፣ በቃ ንቀላለግ ኢለዮ። ክንራኸብ ተቋጺርና ኣለና፣ ሕጂ ምስ ስእሊ ገለ ኮይኑ፣ ምስ ተራኸብኩ ክሕክየኒ እዩ ናይ ስራሕ። ናብ ሰብ ተቕርበለይ ገለ ይትዕላል። ናይ ብሓቂ ኬፍ ዘለዎ ቆልዓ እዩ እዚ። ሰይፎ፣ ጀይቦ፣ ቀደይ ሴፍ ክተቦ። ከይትናትና። ሃምበርገር ትፈልጦ እንዲኻ? ሃምበርገር፣ ሃምበርገር ዝብላዕ ድዩ ዋላ? ሃምበርገር እምበር ሳጉ እቲ ናይ ቀደም ወዲ ሸው ኣስመራ ገዛውትና እዩ። ሓደ መዓልቲ ሓንቲ ነይራትኒ ሽዑ ዓርኪ ነብርን ፈረቓን ገለ እያ። ሕክያ ጥዒሙኒ ምስኡ ጨርም እሞ ምሸት እዩ። ምስ ሰተና መሲ ሽላን ሽዑ ኣብ ሻምሮ ይሰርሕ ነይሩ። ዳዊት። "ተደይ ወሰድካኒ" ይብለኒ ፎቶ ማለት እዩ። እንድያሞ በል ገለ ሎማዓንቲ ዶ ከምዚኣ ኢልኒ ገለ ኢለ ንብሊጠይ ግን ክትሕክያ ኢኻ ብሎ። ጠዋሊ ጠዋሊ ባዕለይ ክሰላልባ እየ። ምሳይ ኣምሲኻ ኢላ ክትክልም ደይከውን ደየለ ገለ ኢሉ በቃ ንዓይ ዋላ ሰሊብኒ ይኸይድ። ከድና ሕጂ ምሽ ኣብ ሻምር ክሪኢኻ ኣለኻ በዚ ጎማ እዩ ድቕዳሕ እቲ ኣልኮል። ጎማ እዚ ዊዜን ስሮ። እዚ እተን ጎማታት ነይረን እተን ደቀቕቲ። ደቀቕቲ ጎማ። ሕጂ ኣብ ገዛውትና እቲ ረቂ ብፍንጃል እዩ ዝቕዳሕ። ኣብ ሻምሩ ከዓ ጸልማት እዩ። እሳታ ብዘይብኡ ከዓ ረቃቕ እያ እታ መትሓዚት። እወ፣ ቀዲሖም እዮም ከዓ ደምጽልካ። ቀዲሖም ዓቲ ይፈልጥን ነይረ ቅድሚኡ ኣምጺኦምልና። ሕጂ ኣነ ኣብቲ ግዜ እቲ ጅን እየ ዝሰቲ ነይረ፣ ንሱ ከዓ ኣረቂ። ሕጂ ጅን ለሚን ገለ ኣምጺለይ ማይ ገይረሉ ብዙሕ ኮይኑ፣ ጸልማት እዩ ደሎ ገለ። ሓፍ ተበሎስ ሓፍ ኢሉ። "እንታይ እታ እዚ ቀዲሕለይ ድዩ?" ኢልንስ፣ "እወ ከምኡ እንድዩ። ጋሻ ተኾንካ መጀመርታኻ ድሕሪ ኣቲኻ ቁሩብ እዮም ዝቐድሑልካ ከይትጨርም።" ናተይ ደኣ ርኣይ ሓፍ ተበሎ ምስቲ ማይ ገለ ሕጂ በዚሕዎ። "ኣብነ ፊልጶስ ካብዚ ክጅመር እምበኣር ብሰበይ ሰብ" ካይዱ ናብታ ወይተር ከይዱ። ኣታ ደይተዕልወለይ እብሎ ኣሎ ነቲ ወይተር። ኣታ ሓወይ እስኻ ሰዓቢ ኢኻ ካብኡ ናብዚ ትመፅእ ብኸምዚ እብሎ ኣሎስ፣ እዚኤንሲ እንታይ እየ ክሰትየለን? ኣዕልወለይ ኢለካስ ጥፍጥፍ ክትብለለይ ንዓይ? እንታይ ኢኻ ከስካውት ትመስል እስኻ እንጅለ ካንጅለ እዮም ምሽ ዝገብሩ ናይ ባድላቶም ወይተር። ተጊጉ ኸኣ እዩ። ነቲ መሊእኻስ ንዓይ ሽወያ ክትሕውለኒ። ነጅስ እዚ ኸኣ ኣይሰትዮ ኣይድፍዖ ኢሉ ቀሚጥዎ። ኣቐዲመ እየ ከፊለ እየ ኣነ። ኣንታ ደፊዐ እየ ግደፎ ኢሉ ኸኣ እሱ ሒዝዎ ኸይዱ። ደፊዐ ተበልኩ ክንደይ ዳዕዋ። ሕጂ ናይቶም ደቂ ሹቕ ገዛውትና ዘለዉ መብዛሕትኦም ርኢኻዮም? ሽኮራት እዮም ናይ ባዕሎም። ሽኮራት እዮም መብዛሕትኡ። ከተማ ገለ ኸኣ ብዙሕ ኣይፈልጥዎን እዮም። ኣብቲ ከባቢ ኣሎ ኩሉ ነገር። ስካውት ዝመስል ኢልዎ። እንታይ ኢኻ ስካውት ዝመስል ሓው? እሱ እንጂ ኢሉ። ሽዑ ኣብኡ ንሓድረልካ። ሓዲርና ንጽባሒቱ ትወግሕ። ምስ ወግሐት ኣንቢ ዓርከይ ወጊሑ ሕጂ እንድያሞ ናብ ሰላም ከድና ተረድአለይ ምሳይ ሓዲሩ ትብል ኢለዮ። እቲኣ እብለካ ኣለኹ ነብሪኣ ነብሪ። ንኸይድ በቃ ብዕላል ብኬፋት ገለ ወጊሑ እቲ ለይቲ ምስ ወግሐ ክንደይ ዳዕዋ እዩ። እንድያሞ በል እብሎ ሕራይ ኢሉ ንኸይድ። ሕዳር ኣለዎ ገለ መለ። ኳዕ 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 ኣቢለስ መን ኢኻ እታ? በስ ኣነ እቲ ቁሩብ ኣይተኽብሩናን። መን ኢኻ ትብል ንውሽጢ ኮንክ ደይትፍክዮ እዚ ማዕጾ እብላ ኣሎ ሸለል ነይሩ። ደይትፍክዮ ገለ ገለ እብላ ኣሎ። ክፍታ ኢላስ እንታይ ኢኻ ኮንካ እብላስ እዚ ተፉስ እንታይ ግበሪ ክትብልዮ ደለኺ? ሹፍ ኣታ ዕርቂ ማለት ራእያ በጃኻ። ብዛዕባ ድያ ክዛረብ መፅያ? ኦ እንታይ ዳ ምስኪናይ ቆልዓ እንታይ ግበሪ ክትብልዮ ደለኺ? እዚስ እንታይ ድፌት ተላቶ? ተን ድፌት እኮ ፍሉጣት እየን፣ እትኒን እየን ክልቲኤን ተን ድፌት ተራእይ። እንታይ እንታይ እንዳ ድፌት ተለዎ ትብሎ ኣላ ነግራም እያ ብዘይብኡ። በቃ ባራ ሓድር ይጨርም በርስ እንታይ ክፍኣ ኣለዎ ይብለለይ ዳዕዋ። ንሽዓ መዓልቲ ወሲድካ ባዕልኻ ባዕልኻ ተደጊስካ። ናይ ሸገግ እንዲ ዘንቢ። ክዓርቕ ዝኸለስ መሊሹ እኳ እዩ። ዓሪቑ ኣይኮነን። ቅድሚ ሕጂ ኸኣ ንወዲ ገብሩ ተባኢሶምሲ ርእሱ ፈጊኦም። ከምዚ ውደ ኣመት እዩ ነይሩ ከምዚ ዝሓለፈ። ሕጂ ቦላይስ ገለ ክድለይ ምስ ጀመሩ እቶም ጀምዓ ኪድ ረኣዮ እሞ ዕረቐና ኢሎሞ። ሕጂ ኣጋጣሚ ብደንጎላ ናይ ሸገግ ገለ እዩ ተሃሪሙ ዓብዪ ህራሚ ነይሩ። ሕጂ ደቂሱ ኣብታ ማእኸል ተጀኒኑ እዩ መፂኡ። ሕጂ ኣቦኡ ኸዓ ኣቦይ ገብሩ ኣብቲ ከምቲ ኮፍ ኢሎም ነይሮም። እቲ ጉይላ ሃምበርገር። ሕጂ ቅድሚ ምኻዱ ኣፍና ክፉትና ኢልዎም። ኣረቂ ኸዓ ኣይንጎ ምድሪ። ሰቲጠዋል ሕጂ ቤስ ቤስ ገይረ እያ ክመፅእ እየ ኢሉ ኸይዱ። እቲ ኢሉ ከመይ ሓዲርኩም ኣቦይ ገብሩ ኢሉ እቲ ኢሉስ ርኢ ተበሎስ ከምዚ ተሸፊኑ ነይሩ። እንታይ ደኣ ክብሮም ደኣ ደቂሱ ድዩ ኢሎስ ሞይቱ በሎ እምበር እንታይ ደቂሱ ቀቲሎሞ እንድዮም ኢላቶ እታ ሰብኣይስ። እስከሉ ኢሉ ክፍት ተበሎስ ሻሽ ተሸፊኑ ነይሩ ዝሙሉእ ርእሱ። ከምዚ ገይሩ ራእይስ ዋይ ደይጎደፍሉ ክዓርቕ ኢሉ እኮ እዩ ኸይዱ። ሽው ኢሉ መፂኡ ሽዑ ኣኻ ኣኽኒፍኩም ንዓይ ሰብ ክትልእኹኒ ቀቲልኩም ሰብ ኢኹም ዕርቂ ክትልእኹኒ። ንዓኹም ቤንታኣኒ ንዓይ ደሻኣኒ ክፍረድ ኢሉ ደረጃ ኣይከይድኒ ኣይከይድኒ ኢሉ። ሓደ ግዜ ከዓ ከምኡ እታ ኣፌስ ሽጋራ ክስሕብ ኢሉ ወፂኡ ኣብቲ ካብ ገዝኡስ ኣብታ ካንሸሎ ሕጂ በ ፀባብ ገዛ ነይራ። ካብ ዓዲ ድመፁ እዮም ሰባት ከርድእዋ ጎረቤትና ኣላ ሓንቲ ጓል ሹቕ ደልታ ይብልዋ። በቃ ሕጂ ከርድእዋ ኢሎም መፂኦምስ ኣብ ቅድሚኡ ተኣኻኺቦም ዕልል። እንታይ ደኣ በቃ ፅባሕ ነርዳእያ ፅባሕ ደኣ እሞ ሰንበት እንዲ ቀዳሚ ነይሩ። ሶኒ ዶ ትኹነልና ገለ እንዳበሉ ሰሚዕዎም። ሕጂ መፂኦም ሰላም ኢሎማ ገለ ኮፍ ኢሎም ናብቲ ፅርግያ ወፂኦም ማለት እዩ። ከምዚ ካብ ዓዲ መፂኦም ሳብ ሓድሪ ዓይነት ማለት እዩ። እሳ ከዓ ትሓፅብ ነይራ ክዳን ጃኬት ሓፀብለይ ኢለታ ኢልዋ ነገር ኣይደልይዋ። ኪድ ናይ መን ድርባይ ዕዋላ ኢለ ክሓፅበልካ። ኣቲ ቀስልዮ ግደፊ ቀስልዮ ኢልዋ። ኣይ ኣይቅስልን እየ ኢላቶ ኣይሓፅቦን እየ ትብላስ። እዋይ ድሕር ፅባሕ ደለኩም ኣብዚ ገዛኹም ዳዕዋ እዋይ ዋጭ ደሎ ሓሪቑ ኾይ። ሕጂ እሳ ከዓ ናይ እንታይ ዋጭ ኣለን እንታይ እቲ ዋጭጭ? ዋ ሕጂ ደይኮነ ድሕር ፅባሕ እንዲ ክሰሚዐ ዋጭ ዳ ወይ እዛ ጃኬት ይሕፀብለይ ወይ ክሕክየኪ ወይ ክነግረኪ ወይ ሕፀብለይ ይብላ። ሰሚዕዋ እኮ እታ መርድእዎ። ሕጂ እሳ ከዓ ገጢማቶ እዚ ማለት መዝሚዛቶ እንድያ ዓባይ ሓሚመን ነይረን ኣጋጣሚ። ዓባይካ እየን ድኾነ ሓሚመን ደለዋ እሰን እየን፣ እሰን እየን ክሞታ ክፈትወን ከዓ መዓት እዩ። እሰን እየን ክሞታ ብዙሕ ኣይንውጭጭን ኢና እንታይ እሞ 100 ቀሪበን ደለዋ ደኣ ዊዲንግ ፓርቲ ጌርካ ትቐብረና ዓባይካ ጓል 100 ኢልና ክንበኪ ሞትና ይንበኪ እንትብሎ። ሓውኪ ክንደይ ገይሩ ኢልዋ። ሓሚሙ ኸኣ ነይሩ እዩ። ነጋሲ ሓወይ ትብሎ ኣላ፣ ከይትቕጽል እያ፣ ኣነ ኣይኮንኩን ሓኪየኪ፣ ኣብዚኣ እዮም ክሕክዩ ሰሚዐዮም እቶም ደቂ በለድኪ ኢልዋ። ኡይ ትብል ኣላ፣ ሃሪሙ ወፂኡ። ደጉኡ ወፂኡ ገለ ሓዘን ኣብኡ ከሎ በዓል ርድእዋ ተተኺሉ ገለ። ዓንዲዳ ኣብ ገዛ ደቂሱ ከሎስ ሓደ ጀምዓና መፂዎ። ዓንዲዳ ሕጂ ደምሴ ኣብኡ ይድቅስ ነይሩ። ዓንዲዳ ፃፀ ዋዘ ገለ ገለ እቶም ኣሕዋት፣ እቶም ኣሕዋት ዓንዲዳ ፃፀ ኣዋዘ ቁኒን። ኣሆ ቁኒን። ሞኬ ቁኒን። ሕጂ ዓንዲዳ ንበይኑ እዩ ነይሩ ካብቶም ገዝኡ። ናይ በይኑ ገዛ ነይራቶ እታ እንዳ ዕንጨይቲ። ሕጂ መፂዎ። ኣኻልብ ፍግራ ስለ ዝኾነት ጎዮ እሞ ነቲ ወዲ ድኩሕኩሕ። ያ ፈኬን፣ ኣታ ፈኬን፣ ኣታ ጎይኑ ኣለዉ ፈኬን ገለ መለ ኢሉ። ክፍት ኣቢሉስ እትው ኢሉ። ኣታ ከምዚ ክበልዑ ደልዮም ስጋብ ሕጂ ደንጒኻኒ ገለ መለ። እንታይ እዮም ኮይኖም? እንታይ እዮም ክንዲ ዝድውጭጩ ዘለዉ ብለሎስ ትስእ ኢላ ጥምት ኣቢሉስ እቲ ወድስ ቀይሕ ጫማ ገይሩ ነይሩስ ሳምቡእ መሲልዎም እቲ ጫማኻ። ዓንዲዳ ዋላ ደቂሱ እዩ ዝዛረብ። ሳምቡእ መሲለን እየን እተን ጫማኻ ድጎይኻ። ሳምቡእ መሲላተን መሲለን። ሓደ ኸኣ ናይ ግሊ ኮርሳተረ ነይሩ። ገዛውትና ይጅምር ኣቢሉ እዩ ገዲፍዎ። ሕጂ ኣቦኡ ሰንበት ስለ ዝኾነ ተኮርሶ ዝግበር ዕረፍቲ እዮም ክርእይዎ ኢሎም ይኸዱ። ኩሉ ግዜ ኸኣ ብጅሪ እዩ ዝወጽእ። በቃ። እታ ጅሪ ኸኣ ኣቦኡ ይግጥምዋን እዮም። ኣይፈልጥዋን እዮም ኣቦኡ። ከም ኮርሳተረ ጥራሕ እዮም ዝፈልጥዎ። ወረቅ ቅድሚት መስሎም። ወዲ ዓርከይ ምሽ ኸይድ በዚ ይተርፍ። እሶም ጀሪሮም ክመጹ ከለዉ ብቕድሚት እዩ ዝኸውን ዘሎ። ኣብታ ናይ ኣቦኡ ምስ መጸ ምሽ ክልተ ጅሪ እተዎ ገለ ብቕድሚት ጸንሕ። ንዓናይ ንዓናይ ኣቦ ኢሉ ጥውይ ኣቢሉስ፣ እዚ ወደይ ይብሎስ፣ ክላ ምስዚኦም ምድኻም እዩ። ውሒዶምኒ። ኣታ ወዲ ጅሩ ኣትዮም ከለኹ እዩ። ራሓሪሕካዮም ዶ መጺኻ? ኣይ ድሕሪት እንዲኻ ጠንጢንካዮም መጺኻ? ኣትይዎ ጅሩ እኮ እዮም ብድሕሪት ኣለዎ። ሕጂ ካልኣይቲ ሳልሰይቲ ስለ ድወጽእ ብሕጊ፣ ኣብታ ካልኣይቲ ባዕሉ ወጽእ ሸረ ኢሉ ንዓናይ ኣቦ። ገለ ወደይ፣ ወደይ ዛሕዚሕዎም መጺኡ ኩሉ ግዜ። ወደይ ዛሕዚሕዎም መጺኡ። ሕጂ ብለካ ኣብቲ ሰንበል ማሕበር ጌርናስ እቲ ዋርድያ ኣጋጣሚ ከምዚ ዓይኑ ሓበላ ደላቶ እዩ። እቲ ናይቲ ጌት። ኣታ ደይትእትወን ታብለሉስ ኣይትወካን እዩ። የእትወኒ እባ ኣይፍቀድን። ናብቶም ጀምዓይ እኮ እየ ክኣቱ፣ ናይ መተዓቢቲ ማሕበር ኣለና ገለ፣ ወላ ሓንቲ እኮ የለን ካልእ ሕክያ እዩ። ኣይፍቀድን እዩ፣ ተኸልኪሉ እዩ ገለ ብለኒ። ኪድ ያኽ ወርዛ ጠንባር ገለ ብሎ። ሽዑ ከዓ ዋዓ ነይሩ ንእሽተይ ገለ። ኣብዚኣ በል ጽንሓኒ ኢሉ ምስ ከደ ነታ ማዕጾ ገዲፉ ኣነ ሽው ኢለ ኣትየ ነባህኮት ንዓባህኮት እቲ ክስታይ ይኸይድ ንቤት ጽሕፈት። ሸላ ገለ ኢኻ ከዓ ትኣቱ ድሕር ጸሪፍኒ ገለ። እንዳጎየ ይርኪቦሞ። ስሒቦም፣ ኢታ ምስ ኣሕዋትካ ደይ ትማኸር፣ ምሳና ትማኸር ትዕረቕ። ተደይ ኮይኑ ስቕ ኢልካ ትኸይድ፣ ምሳና ደይ ኮንካ እንደለኻ ገለ ገለ ብሎ። ግደፉኒ፣ ብኣበረይ ጸሪፉኒ ገለ መለ። ኣነ ኸዓ ተጣዒሰ ምሻሉ ናይቲ ሕርቃን ንእስነት ገለ ኢኹም ኢሉ እየ። ተመሊስና መቸም ቡን ገብሩ ነይሮም ናይቲ ክስታይ ናይቲ ማሕበር ምሳና ኮፍ ኣቢሎም ኮፍ ኢሉ። የዕሊልና ገለ ረሲዕና ኮይና ኣብ መንጎ ሽዑስ። ኣነ ግን ድሕሪ ቀኒ ቀንድስ ኢልዎም። ብኣበረይ ምጽራፍ እዩ። ጠንባር እኮ ኢልኒ ብለሎስ ትባህኮት እኳ እዩ። እንታይ ደኣ እሞ ክብለካ? ኩሕላይ፣ ዓይኒ ፍንጃል፣ ኢኻ ኢልካ ኣሎ ብለሎስ፣ በልስ ንዓኻ የደሊ ኢልዎ፣ ንዑ ኸዓ ኸይድ። ንዓይ ኪድ ባታ፣ ኪድ እንዶ ታለምኖ፣ ንዓይ እኳ ይደፈኒ፣ ባውከት ከዓ መሊስ። ኣነ ተለሚነ ዳ ኣብየና እንዲ፣ ንኽልቴና ክገብራ ኢኻ ደስ በል። በዓል ወዲ ናስራይ ገለ ኸይዶም ሒዞሞ መፂ። እንታይ ደኣ ክብለካ? ኩሕላይ፣ ባውከት እኮ። ናፊቐ፣ እዞም ናይ ሕጂ ደቂ ሸቆሽ ብጫፍ እግሮም እዮም ዝረግጹ። ጫፍ እግሮም ረጊጾም፣ እግሮም ብጫፍ እዮም ዝረግጹ። እንታይ ድብሎ? መሬት ከም ዘይናቱ ኣትሪሩ ዘይረግጽ። ያባህከት ከሌና መሬት ከም ዘይናቱ ኣትሪሩ ዘይረግጽ። ሓደ መዓልቲ ኸዓ ኣብዚ ወዲ ብጅ ዝበሃል ነይሩ። ሓሰብ እዩ ከማን ነይሩ እሱ። ሕጂ ፈረንሳ ኣሎ፣ ጀምዓና እዩ። ኣዲኡ ዕረፍቲ ምስ መጸ፣ ዕረፍቲ መጸ፣ ቴሌግራም ኢኻ ትሰድድ ነይርካ ሽዑ ካብ ዓሰብ ዝክሮ ተኾንካ። ወይ ናይ ተሽሙኻ ነይሩ፣ ሪጋ ትድውል። ናይ ሓፃዊን ከነሽርፍ ንፋስና ወፂና ነይርና። እወ፣ ቴሌግራም ከዓ ህፁፅ ነይሩ። ሕጂ መቸም ደው ኢሉ ገለ ናይ ኣየር ሰልዲ መፂኡ። ዋላ ብኣጋር ደይ ከይድ፣ ዋላ ብእግረይ ደይ ከይድ፣ ረሳሲን እኮ እዩ። ከይዱስ ሽዑ 450 ገለ እዩ ነይሩ። ካብ ሕሱር እዩ ነይሩ። ብኣውቶቡስ? እወ፣ ብኣውቶቡስ 450፣ 2000 ገለ እንዲ ገለ ከዓ ብክስታይ ነይሩ። ብኣየር? ብኣየር። ሕጂ 2000 ገለ እዩ ተወሲኹ። እምቧ፣ ብ450 ኣይከይድ። ብኣየር 2000፣ ዋላ ኣውቶቡስ ተደይትሉ ብኣጋር ምኸድኩ። ገለ መለ ኢሉ መጺኡ ንጨርም መቸም። ናይ ኣየር ምስ ተሰተየ ሰኺሩ ለይቲ ናብ ፍርጅ ድይበልካ። ይሳሳዕ። እቲ ዋና ውረድ እንዶ፣ እንታይ ኢኻ ላዕሊ ላዕሊ ትኸይድ ዘለኻ በለስ። ናይ ላዕሊ እንድየ ጨሪመ። ናይ ኣየር ማለት እኮ እዩ። ኣብኣ ዝነበረ ሓው ሓው ጅግኑ ነይሩ። ተኸስተ ሰሎሞን ነይሩ። እወ። እዚ መን እዮም ብሎ? ብዙሓት ነይሮም፣ በዓል እዚ ዳንኤል ነይሮም። ኦ፣ ኩላ ጀምዓ ነይራ። ቢንያም ባኘ ባዕሉ። ባኘ ኣሎ እንደምሲ። ኣሎ ኢሎም ኣብዚ። ኦሳሪስ ኣሎ። ኩላ ነይሩ። ነይሩ። ሓንቲ ተዛራቢት ሕርማ ኸዓ ሓደ ዓርካ ቆጺርዋ። ቆጺሮም ምሳሕ ከምስሐኪ ገለ ኢሎም። ኣጋጣሚ ረቡዕ እዩ ነይሩ። ረቡዕ ከዓ ስለ ዝፀውም እሳ ከዓ ማሙና ትፀውም እያ ትኸውን ኢሉ። ሽሮ ዶ ክንበልዕ? እብላ ኣሎ። ሽሮ? ኦ፣ እንታይ በሊዓ ክበልዖ ንሽሮ ደኣ? ሽሮ እኮ መግቢ በሊዕካ ኢኻ ትበልዖ። ካብ ነብሰይ ክወስደለይ? ክንደይ ተዛረብ ተባሂለ። ናይ ብሓቂ። ሓደ ግዜ ከዓ ነዊሕ ምስ ቀጸሉ ድሕሪ ዕርክነት መቸም ተለማሚዶም ብድሕሪኡ። እሳ ኣይትጸውምን እያ፣ ንሱ ጸውም እዩ። ከም ሕጊ። ሕጂ ኣትክኽ ኣቢላቶ። እሱ ብዙሕ ኣይሰትን፣ ንሳ ኡማ እያ ትሰቲ ገለ። ሓደ መዓልቲ ኮፍ ኢሎም ከለዉ ከምዚ ዘለናዮ፣ ኣብዚ ፊት ንፊት ኮፍ ኢሎም ነይሮም። ኣሕ፣ ያ፣ ኣነስ ምሳኺ ክጅምር ኣይነበረን። ኣይትጾሚ፣ መስተ ልዕሊ ኣይትሰቲ። እንታይ ኢና ክንከውን ንሓዋሩ? ኣንታ መን ክነብር ኢልካ እዩ እስኻ ምሳይ ንሓዋሩኸ? ስጋብ ደለኻ ከምዚኣ ኢና ክንቅጽል። ገለ ትብሎ ጣጣ ዝበሃል የብላን። ያ፣ እስኽስ ሕጅስ ከምዚ ኢልካ ክትምልስለይ፣ ካብ ኣድጊ እንታይ ፈልየኪ ንዓኺ ክብላ ኣሎ፣ ስየድያ። እቲ ጣውላ ፈልየኒ፣ ንዑ እኮ ኣድጊ ትብሎ ደላ። ካብ ኣድጊ እንታይ ፈልየኪ? ስየድያ ፈልየኒ ኣሎ ኢላቶ ንዑ። ተመላለስዎ። በል ናይ ከምዚ ጋሻ ክመጽእ ከሎስ ከምዚ ኣረቂ ወይ ገለ ሒዙ እንድዩ ዝመጽእ ኢሎም። እዋ። ሕጂ እዚኣ ዳንኤል ዓባይ ጓል ዝበሃል ኣሎ፣ ዳንኤል ዘርኡ። ደራፋይ። ደራፋይ ዓርከይ ነይሩ። እሱ ዝሓክየና ሓክያ እያ እምበር ኣነ ከም ዝበልኩኻ ብዙሕ ሓክያ ኣይፈልጥን እየ። ናይ ጅግኑ እያ። ጅግኑ ኣብቲ ገዛውትኹምሲ ጸባብ ነይራ ገዝኡ ኢልካ ጸባብ። ጸባብ እያሲ ሕርማ ወፂኡ። እዛ ሕርማ ደንጉያቶ። ምስ ደንጉየቶ የዕለበት የዕለበት ገለ መለ ፈስኻ መፂኡ። ፈስ ዘሊ ገለ። እዛ ገዛ ብክል ብክል ክትብል እዛ ገዛ ንሳ ክትኩሕኩሖን ሓንቲ ተረዲኻ ኣርኪባቶ። ኣዕለቢጡ ገለ መለ እንታይ እየ ክሽብሩ እኮ። ምጽእ ኢሉ ኢልካ ጥዋን በዛ ኣፍንጫ ሒዙ፣ "ኣበይ ዲኺ ትብሊ? ኣበይ ዲኺ ጸኒሕኪ?" ገለ ኢሉ ኣፍንጫ ሒዙ በትካሲ ነቲ ገዛ ሽዑ እንታይ ገይሩ ኢልካ ጋህ ኣቢልዎ። እቲ ሓደ ኣፍንጭኡ፣ እቲ ሓደ ኢድ፣ ነዚ ሓደ ኣፍንጫ ሒዙ፣ እቲ ሓደ ተኽሽቦ ከዓ ኣብዚ ገይሩ። ያ፣ እዚኣ ስንዲ ተባሃላ ይፈልጥ። ጽቡቕ፣ ጽቡቕ ትዕላል እያ። ሓደ ዘኽታም ከኣ ነይሩ ኣብቲ ገዛውትና፣ ማለት ስድርኡ ገለ ሞይቶም እዮም። ሕጂ እንዳ ጅግኑ ዓርኩ እዩ ንጅግኑ ይመጽእ ምሽ። ኣጋጣሚ ምስ ሩዝ ጸኒሕዎ ኣብቲ ገዛ። ሩዝ ብላዕ ኢላቶ ሰበይቱ፣ ሩዝ በሊዑ ይወጽእ። ምሸት ተራኺቦም ምስ ጅግኑ። ባእ፣ ኣታ እቲ ገዛኹምስ እንታይ እዩ? ሓሙድ ጽግቦ ድዩ ሎማዓንቲ? ጥጥቖ ምሳሕ እብሎ ኣሎ እቲ ጅግኑ ከኣንስ፣ ናትና ሓሙድ ጽግቦ እዩ ገዛና፣ ናትካ ከኣ ዓርቢ ስቕለት፣ ኩሉ ግዜ መግቢ ደየለ። ስድራ የብልካን ኢሉ እኳ እዩ። ጅግኑ ክልም መዓት። ክልም መዓት እዩ፣ ጅግኑ ብዙሕ፣ ብዙሕ እዩ ዝኽልም። እንታይ ኢልዎ ንሓንቲ ጓል ገዛ ማለት፣ ዋላ ኣንታ ሹም በስ ናይ ጅግኑ ሕክያ ሓንቲ ከኣ ዘኪረ እያ። እንዳ ጓል ጸጋይ ትበሃል ነይራ፣ መንግስተ ሰማይ ዋርሳ፣ ባር ናሽናል ኣብቲ ባይሎ ስኩል። ኣብዚ ሕጂ፣ ሓራሙ ገለ ምሻላ ብስራሕ ድየን ገለ፣ ገለ፣ ገለ ሳይ ስቕ ኢለን እየን፣ ኣብ የለ ጅግኑ ገለ ኢለን። ኣንታ፣ ንስኻስ ብዓቢኻሲ ክንደይ ኣዋልድ ትቀያይር ገለ ኢላቶ። ነዛ ኣዋልድ ምቅያር ከኣ ቀኒእክለይ። ነቶም ኣሽሓት መካይን ዝቀያየሩ ዛረብ መዓት እንድያ። ሓደ መዓልቲ ኸ በዚ ናይ ኣደባባይ እንዳወረደ ረኺበስ ኣይተራኸብናን። ኣነ ንኣኻ ደይ ነይረ። ድሕሪ ነዊሕ ተራኺብናስ፣ ኢታ ጅግኑ ሰላም ድዩ ቤላ ገለ መለ። ደሓን ዶ ከመይ ገለ ቤላ። እንታይ ኣበይ ደኣ ኣለኻ እሞ ንራኸብ እሞ ካልኣይ ግዜ ንኽንራኸብ ማለት ሽዑ መንገዲ ስለ ዝኾነ። ተራኺብና ክነዕልል ገለ ብሎስ። ኣብዛ ናይ ኢምፖሮ ኣብኣ ኣሎ ኩሉ ግዜ። ሕጂ ኣነ ኸኣ ኣብ ኢምፖሮ ስራሕ ዝጀመረ መሲሉ። ኢምፖሮ ኣለኻ? እወ፣ ስራሕ ድዩ? ኣታ የለኻ እንዲኻ ኣብዛ ዓዲ ኢሉኒ ተበልኮ፣ ስራሕ ደኣ ንባዕሉ ስራሕ ክደሊ እንዲ ኸይዱ። ዘይተመለሰ። ፊክስ። ድሪም ፊክስ ብዘይ ዝኾነ ሓገዝ ናይ መሻጢት ኣብ ገዛኽን ኮንክን ጸጉርኽን ባዕልኽን ከተጸብቓ ትደልያ ዶ? ጸጉርኻ ከይተቖራረጸ ድሪም ፊክስ ከምቲ ትደልዮ ጌርካ ክትምሽጠሉ ዘኽእል ኣብ ብዙሓት ደቂ ኣንስትዮ ተፈቲኑ ውጽኢት ዝተረኽቦ ድሪም ፊክስ ዝኾነ ጉድኣት ዘይብሉ ድሪም ፊክስ ከም ዘሎ ትፈልጣ ዶ? ነዛ ትርእያ ዘለኽን ንብረት ኣብ ድኳናት ኣፍሮ ሾፕ ወይ ትካላት ጂቲ ወርልድ ክትረኽባኣ ትኽእላ ኢኽን። ሚካኤለ ዝበሃል ወዲ ገዛውትና ዓብዪ ኢሉ እዩ። ከምዞም ዓበይቲ ገለ እዩ ግን ዘረብኡ ማራ እዩ ተቕያም በቃ። ክዛረብ ከሎስ ከምዚ ተረካብ ዘረባ ምሻል። ሕጂ ኣብቲ ገዛና ኮፍ ኢልና ገለ እንዳሓከናስ ልቺ ትጠፍእ ከይዳ። ልቺ እምበር ከይዳ። ምሽ ጥምት ኣቢሉ ስኒ የለትን ዶ ናብ መን ወሲድዋ? ኣላ እንዶ ገለ ገለ ይብለካ። ሕጂ ሓደ መዓልቲ ኣዲኡ ካብ ስራሕ ኣትያ ናይ ኣትወትን ክሓተኒ ኢሉስ ደዊሉለይ። ሃሎ ሃሎ፣ ደሓን ዶ ከመይ ኢልካ? ይቆራረጸኒ ኣሎ እታ ማይኮ እብሎ ኣለኹስ ለቓቒብካ ደይትሰምዖ እንታይ ማለት ይቆራረጸኒ? ቀጻጺልካ ስምዓዮ። ከምኡ እዩ ዘረብኡ ነይሩ። ሓደ ግዜ ኸኣ ካብ ኩሉ ሃገራት ይምጽኡ እሞ ነናቶም ድሌታት ሲንጎርን ኢሉ ኣምላኽ። ሕጂ ሕራይ ገለ ተባሂሉ ሓደ ወኪሉ ካብ ኣፍሪቃ ከይዱ፣ ሓደ ካብ ኣውሮጳ፣ ሓደ ካብ ኣሜሪካ ከይዶም። እዛ ኣሜሪካዊ ኣትዩ እንታይ ትደሊ? ድደለኻዮ ክበካ እየ፣ ፍርቁ ድማ ዕጽፊ ድማ ንጎረቤትካ ክበ ኢሉ። ሕራይ ድሌትካ እዩ ዝበሃል ዘሎ። እቲ ደይውዳእ ድሌቱ በቃ መኪና፣ ኣየር፣ ገዛ፣ መሐንበስን ገለን ኢሉ ኣዚዙ ሂብዎ፣ ዕጽፊ ድማ ንጎረቤት ሂብዎ። ነቲ ናይ ኣውሮጳ ጸዊዕዎ፣ እንታይ ኢኻ ትደሊ? ክበካ እየ፣ ንጎረቤትካ ከኣ ኩሉ ክህቦ እየ፣ ከምቲ ናትካስ ዕጽፊ ክህቦ እየ ገለ ኢሉ። በቃ ገፊሕ ናይ ሕርሻ ቦታ፣ ኣፍራስ ደለዎ ድሌቱ ኣዚዙ ሂብዎ፣ ዕጽፊ ድማ ንጎረቤት ሂብዎ። ኣፍሪቃዊ ከይዱ፣ እንታይ ኢኻ ትደሊ? ክበካ እየ፣ ፍርቁ ዕጽፊ ናትካ ድማ ንጎረቤትካ ክህቦ እየ እብሎ ኣሎ። ሓንሳብ ዶ ክሓስብ ኢሉ፣ ድሌትካ እኮ እዩ ዝበሃል ዘሎ። ሓሲቡ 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 ድሕሪ ክንደይ ካልኣይ ግዜ ኣትዩስ፣ ሓሲብካ ዶ እብሎ ኣሎስ፣ እወ፣ እንታይ ክበካ ተበሎስ፣ ሓንቲ ዓይነይ ኣፍስሰኒ ኢሉ። ክልተ ዓይኑ ክዕውሮም እቲ ጎረቤት እኮ። በቃ በዓል ሓደ ዓይኑስ ኣብ ሓደ ዓዲ ነግስ ገለ ዝዓይነቱ ድዩ? ንሓንቲ ዓይነ ንዕጽፊ ክቦ ነቲ ጎረቤት እንዲ ተባሂሉ። ሕጂ እቲ ጎረቤቱ መታን ከይነጅሕ ኢሉ፣ ሓንቲ ዓይነይ መንቁረኒ፣ ዕጽፊ ናይ ሓንቲ ከኣ ክልቲኤን እቲ ጎረቤቱ ክነቁር። ኣፍሪቃ ማለት እዩ። ሕጂ ኣይትሙትኒ፣ ሓደ ጨዳዕ ነይሩ ኢልካ። እቲ ጨዳዕን ሓደ ከኣ ቀሺ ኣጋጣሚሲ ኣብ ሓንቲ መዓልቲ መዓልቶም ኮይኑስ ሞይቶም። ሕጂ እንዳኸዱ ከለዉ ገለስ ኣብቲ ናይ ማዕጾ ናይ ገነትሲ ኣብኡ ቅዱስ ሚካኤል ረኺቦም ክልቲኦም ገለ ነቲ ጨዳዕ ካርዲ ሂብዎ ናብቲ ታሽሙ ዘእቱ። ንሰራቕ ደኣ ግድን። ነቲ ኣቦ ቀሺ ከኣ ናብቲ ናይ ገነት መእተዊ ሂቦ። ሕጂ ኺድ ተኸለ ተብሉ እዞም ኣቦ ቀሺ በቃ በቲ ቁርኣን ሒዙ በቲ መጽሓፍ ቅዱስ ሒዙ ገለ መለ ገለ ጥራይ በቃ እሱ ገለ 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 ጸጥታ ሳይለንስ ገለ ወላ ሓንቲ ዘይብሉ ገለ ኢልካ። እቲ መንግስተ ሰማይ። እቲ መንግስተ ሰማይ። በቲ ኸኣ በዓል ባርያ፣ በዓል ቦብ፣ በዓል ማይክል ጃክሰን ገለ ቦብ ናቶም በቃ ናይት ክለብን ገለ። ሆብሉ ገለ ብገለ ብገለ ገለ መፂኡ ካብ ቀሺ ንባ ደልየኩም ገለ ዳም ኣነ ሰሪቑኩም እየ እዛ ካርዲ። ኣይኮነን ቦታኹም። እዚኣ ናትኩም፣ እዚኣ ናተይ እያ። እዚ ኣይኮነን ቦታኹም። ቧዞ በል። ኣብቲ መሬት ከለኹ ዝተጨቆንኩ ኣለኹ እዚ ናቶም ገለ። ሸቓዕ ኣኽለኒ። ገለ ገለ ይዛኪና ነይሩ። ወይ መሲባ። እዚኣ ሳቕለኒ እያ። ኣሴክሶም ከ? እኖም ናይ ደቂ ሽቑ ዓበይቲ እዩ። ዘረብኡ ገለ ዋላ ኣነ ኢለ ይሰምዖ ነይረ። ገለ መልታት። ሕጂ ከስሕቖም ምስ ጀምዓ ገለ ተኣኻኺቦም ናብዚ ከባቢ ኣስመራ መርዓ ይኸዱ። ሒዞሞ ከይዶም። ኣብኡ ሓዲሮም መቸም ንጽባሒቱ መጹ። ሕጂ ኣብቲ እንዳ ስራ ኮፍ ኢሎም ከመይ ሓሊፉ መርዓ ከመይ ነይሩ ገለ ምሽ ብሎ። እሱ ኸኣ በቃ ብጣዕሚ ጽቡቕ ንምባል ገለ ገለ ኢሉ። ቧ፣ እቲ ሚዐ ከምኡ ሚዐ ሸይፈ ይፈልጥን እየ። እቲ ድዕኳ ጃጉ ብዕስያ እዩ ነይሩ። ማጓ ብበትሪ ማለት እንታይ ማለት? ጥሕሎ እኳ እዩ። እቲ ድዕኳ ጃጉ ብዕስያ እዩ ነይሩ። ቀጨጭ ካብ ዶኬሽ ተሪና ክንምልዕስ ሓዲርና። ቸብቲሪሪ ኸኣ ብዋጣ እዩ ነይሩ። ከይደረብና ሓዲርና። ሓይ ሓይ ዝኾነ ሚዐ። ቸብቲሪሪ ኸ እቲ ጓይላስ ብዋጣ እዩ ነይሩ። ብዛዕባ እዚ ሞደር ክዳን ከምዚ ቀዳድ ገለ መለ ምሽ ኣይፍለጥን እዩ። ኣብ እሶም ዓበይቲ ገለ ይፈልጥዎን እዮም። ሕጂ ሓደ ደገ ነይሩ ወዶም ገንዘብ ገለ ሰደሎም እዩ ቀጻሊ ገለ። ሕጂ ድሕሪ ነዊሕ ኣዲኡ ስእሊ ደይትሰደለይ ናፊቐካ። ሕጂ ኣዴታት መብዛሕትኡ ግዜ ገንዘብ ገለ ኣይብላን እየን። ተስተውዒልኩም? እዎ፣ ምሽ ነቲ ናይ ናፍቖት በቃ ገለ፣ እወ። ታሽሚ ዘሎ። እወ፣ ሕጂ ኩሉ ግዜ ኣነ ናፍቐካ ገንዘብ ታኾነኒ እሞ ንዓይ ስደደለይ ስእሊ ብልኦ ይሰደለን። ጅንስ ዝሞደር ቀዳድ ገለ መለ፣ ጃኬት ቀዳድ ገለ መለ ገይሩ ይሰደለን። ይርእዮ። ዋይ ወደይ፣ ናባና ክሰድድ ኢሉሲ ክዳኑ ዓሪቑ። ነቲ ሞደር እኮ ኢኻ ኣሜሪካ። እዎ፣ ሓቂ እንታይ ይፈልጣ ደኣ? በጃል መጃል ገይሩ ደኣ እሞ መን ክጥሞ እዩ? ዝኸበርኩም ተኸታተልትና፣ እዚ ብሓንሳብ ዝጸንሐና መደብ ከምቲ ንሕና ዝዓገብናሉ ዓጊብኩም ክትኮኑ ተስፋ ገብር። ንቐጻሊ ንዓይ ሓጋዝ ትብልዎ ርእይቶ፣ ነቐፌታ፣ ሓበሬታ፣ ኣብ ታሕቲ ብደሎ ኣድራሻ ጌርኩም ስደዱለይ። ከከም ኣመጻጽኡ ድማ ከቕርበልኩም እየ። ዕላላት መጺኒ ብዝነበረና ግዜ ስለ ሓጸረና ኣብ ዛዚምና ኣለና። ስለ ተኸታተልኩምኒ ብልቢ እየ ደመስግን። የቐንየለይ። ወዲ ሕፈሮም ናይ ሎሚ ጋሻይ ነይሩ። ፍርቱና ሓፍትና ድማኒ ነዚ መደብ እዚ ንኸተድምቕ ኢላ ብናይ ባህሊ ክዳን ቡን ጋቢዛትና። ንኹላትኩም የመስግን። ካሜራ ተኽልተ ሃይለ፣ ተሓጋጋዚ ካሜራ ጆሲ። የቐንየለይ።